ካልኣይ ክፋል present perfect and present perfect continuous حراي ካልኣይቲ ጥቕሚ ናይ ክልቲአን ርኢና ኣለና ማለት ሕጂ ኸ ሳልሰይቲ ንርአ እታ ሳልሰይቲ ኸኣ ከምዛ ትርእይዋ ዘለኹም ራእይዋ ኣብ ሲንግል ኣክሽን ማለት እዩ ሓንቲ ነገር ትገብራ ዘለኻ ሕጂ ንኣብነት ራእያ ሕጂ ኣብዚኣ እንታይ ትብላ ኣላ ቲና ኢዝ ራይቲንግ ሄር ሪፖርት ትብላ ኣላ ምሽ ሕጂ ኣብዛ ግዜ እዚኣ ትፅሕፍ ኣላ ካብቲ ጅምር ክንደይ ጌራ ክትብል ትኾንካ ራእይ ሕጂ እቲ ግዜ ክኸውን እንተኮይኑ ኩሉ ግዜ እንታይ ፕሬዘንት ፐርፌክት ኮንቲኒየስ በቃ ሲንስ ወይ ከዓ ፎር ኢልካ ክትዛረብ ትኽእል ኢኻ ማለት እቲ ፎር ተልካ ንክንዚ ሰዓት ማለት ሲንስ ተኮይኑካ ካብ ከምዚ ሰዓት ጀሚራ ክትብል ትኽእል ኢኻ ብከም ኣብዚ ፅሒፍዮ ዘለኹ ራእይዋ እንድሕር ዳኣ ሪዛልት ኮይኑ ራእይዋ ሕጂ ብዚኣ ሪዛልት ክንደይ ፔጅ ፅሒፋ ወይ ክንደይ እንታይ ጌራ ገለ ክትዛረብ ትኾንካ ግን ብፕሬዘንት ፐርፌክት ራእይዋ she has written 12 pages ብላሎ ሕጂ ራእይ 12 ገጻት ፅሒፋ እዚ ሕጂ ሪዛልት ስለዝዛረብ ዘሎ እንታይ ጌርናዮ ፕሬዘንት ፐርፌክት ራእይ ተጠቂምና ናይ ግዜ ክንደይ ሰዓት ክንደይ ጀሚራ ካብ ሰዓት ክንደይ ትፅሕፍ ዘላ ገለታት ክትብል እንድሕር ደሊኻ ግን ፕሬዘንት ፐርፌክት ኮንቲኒየስ ኢኻ ትጥቀም ሕጂ ትርጉም ራእይዋ ዋላ እተን ዝሓለፋተን ዝረኣናየን እተን እታ ቅድሚዚኣ ዝረኣናያ ማለት ካልኣይ ጥቕሚ ክወዞ ፀኒሑ እንተኢልካ ሕጂ ናይ ግዜ ኢኻ ትዛረብ ዘለኻ ፀኒሑ እታ ፀኒሑ ትርጉም ኣብ ኩለን ኣላ ኣብ ፕሬዘንት ፐርፌክት ኮንቲኒየስ ኣላ ክብለኩም ኢለ እንዴ እቲኣ ኸ ኣሎ እያ ትብልታ ትርጉማ ራእይዋ ናብ ክልቲአን ዋላ እቲኣ ሓንቲ እንድሕር ዳኣ ርኢናያ ሕጂ ከምዚ ኢሉስ ንሓንቲ ወርሒ ይወዞ ኣሎ ምሽልና ንሓሙሽተ መዓልቲ ክወዞ ፀኒሑ ኣብቲ ንሕሉፍ ተኮይኑ ሲምፕል ፕሬዘንት ተኮይኑ ከዓኒ ንከምዚ 9 መዓልትታት እንዲ ክወዞ ፀኒሑ ክሳብ ሕጂ 9 ግዜ ከዓ ወሲድዎ ኣሎ ክወዞ ፀኒሑ እንተልካ ፕሬዘንት ፐርፌክት ኮንቲኒየስ ወሲድዎ ኣሎ ክሳብ ሕጂ 9 ግዜ ወሲድዎ ኣሎ ተልካ ከዓኒ ኣለዎ ትኾን ኣላ ራእይ ሕጂ እዚኣ ወሲድዎ ኣሎ ፕሬዘንት ፐርፌክት ራእይ ትጥቀም ማለት እዩ ኣብዚኣ ከዓኒ ከምኡ ራእይዋ እሳት ፅሕፍ ኣላ ኢሉ ምሽ ካብ ሰዓት 12 ትሒዛ እያ ክትፅሕፍ ፀኒሓ ስለዚ እቲኣ ፅሕፍ ኣላ ኢሉ እቲኣኻ ክትፅሕፍ ፀኒሓ ኢሉ ማለት እዩ ሕጂ ሰለስቲአን ርኢናየን ኣለና ተን ጥቕሚ ማለት እዚአን ናይ ክልቲአን ጥቕሚ ናይ ፕሬዘንት ፐርፌክት ኤንድ ፕሬዘንት ፐርፌክት ኮንቲኒየስ ኣብ ኩሉ እናፀፀርና ርኢናየን ኣለና ካልእ ከዓ ኤክሰፕሽንስን ተወሳኺ ጥቕሚ ናይ ፕሬዘንት ፐርፌክት ራእይ ማለት ኮንቲኒየስ ዘይኮነ ኣሎ ሕጂ ንዑ ክንርኢና ማለት እዩ ቅድም በቲ ኤክሰፕሽን ዝበልናዮ ንጀምር ማለት እዩ ኤክሰፕሽንስ ክንብል ከለና ሕጂ ኣብ ምንታይ ዘሎ ኣብ ቨርብስ ሕጂ ክልተ ዓይነት ቨርብ እዩ ዘሎ ክሳብ ሕጂ ተርኢናዮ ኩሉ ኣክሽን ኢና ርኢና ስቴት ዝበሃል ቨርብ ኣሎ ስቴት ዝበሃል ሕጂ ከመይ እዩ ከምዚ ኣብዚ ገሊፀና ኣለኹ ሓደ ነገርሲ ከምዚ ኩነት ገለ ዝገልፅ እንዲ ኣክሽን ኣይኮነን ተግባር ኣይኮነን ኣክሽን ተልካ ሕጂ ባይ ቴክ ጎ ተልካ ሕጂ እዚ ምኻድ ምባል ትኸይድ ትውድእ ተብል ገደብ ዘለዎ ነገር ኣክሽን ተግባር እዩ እዚ ስቴት ዝበሃል ክንራእይዎ ሕጂ ላቭ ሄይት ምፅላእ ሕጂ ከምታ ናይ ቴክ ወይ ከዓ ጎ ገለታት ድያ ኣክሽን ኣይኮነትን ከምዚ ገደብ ነገር የብላን ትፀልኦ ኣለኻ ተወዲእኻ ናትካ ኩነት እዩ ዝቕየር በቃ ዝውዳእ ነገር ኣይኮነን ከምዚ ውዳእ ጌርካ ዝሕሰብ ኣይኮነን ንሓደ ነገር እንድሕር ፀሊእኻ ትፈትዎ ትኾንካ ትፈትዎ ተጠራጢርካ ከምዚ ንሪኦ ዘለና ማለት እዩ ኤግዛምፕል ሳብ ዝገይረልኩም ኣለኹ ሕጂ ስቴት ተኮይኖም ከምዚ ዝበልናዮም ከምዚኦም ዓይነት ቨርብስ ኩሉ ግዜ ኮንቲኒየስ ኣይወዙን እዮም ብተፈጥሮም እዮም ኮንቲኒየስ ኣብ ገለ ኣጋጣሚታት ንጥቀመሎም ዲና ነታሽሙ ኢንፎርማሊ ግን መብዛሕትኡ ግዜ እሱ ኸማ ናብ ኖርማል ኮንቲኒየስ ማለት እዩ ኣብ ፕሬዘንት ኮንቲኒየስ ወይ ከዓ ፓስት ኮንቲኒየስ ተኮይኑ ኣብ ፕሬዘንት ፐርፌክት ኮንቲኒየስ ግን ፈፂምና ኣይንጥቀመሎም ኢና እዚኦም ብኮንቲኒየስ ኣይጣሓፉን እዮም ትርጉሞም ግን ልክዕ ከም ናይ ኮንቲኒየስ ኣይ ላቭ ዩ ተልካ ሕጂ ሲ ኣይ ኣም ላቪን ዩ ማለት እዩ እሱ ማለት እዩ ኢን ዘ ሚድል ኦፍ ላቭ ከምዚ ኮንቲኒየስ ዝገብሮ ነገር ከምዚ ሪፒትድ ኣክሽን ከምቲ ኣክሽን ቨርብስ ተኮይኑ ሕጂ ብሲምፕል ቨርብ ተፃሒፋ እንታይ ሪፒትድ ኣክሽን ወይ ከዓኒ ከምዚ ጀነራል ፋክትስ እያ ትርጉም ዘለዋ ኣብዚ ግን ልክዕ ከም ኮንቲኒየስ እያ ትርጉማ እንድሕር ዳኣ ስቴት ኮይና ማለት እዩ ስለዚ ስቴት ቨርብ ኮንቲኒየስ ኣይኮኑን እዮም ማለት እዩ ንዝያዳ ተወሳኺ መብርኺ ኣብ ፅሒፈልኩም ኣለኹ ከመይ ምስ ኤግዛምፕሎም ማለት ይረኣይዎ ኣብዚ ከዓ ናሃለ ሕጂ ብኖርማል ራእይዎ ብኖርማል ኮንቲኒየስ ከሎ ብዘይ ፐርፌክት ማለት እዩ ኣብዚ ኤግዛምፕል ክልኩም ኣለኹ ሕጂ ትርጉሙ ግን ከም ዝበልናዮ እንታይ እዩ ፕሬዘንት ፐርፌክት ኮንቲኒየስ እያ ትርጉም ኣሎ ዘይኮነ ሕጂ ፀኒሑ ከመይ እያ ትብል ሕጂ እታ ትርጉማ ከመይ እያ ትቕየር ንኣብነት ኣብዚ ኤግዛምፕል ንርአ ሕጂ ኣይ ሃቭ ኦ ዶግ ተልካ ሕጂ እንታይ ኢኻ ትብል ዘለኻ ኣነሲ ከልብለኒ እዚ ሕጂ ኣክሽን ኣይኮነትን ህላወ ናትካ እዩ ምሳኻ ኣሎ ተኸልቢ ወዲእኻ ስቴት እያ
إذا خل بزي نغندي جيزة ونين كي عطول تتليخا خان حج انتهي تقبر present perfect continuous ولا جيزة يخون حج مش continuous هاي قبرنين ولا نا جيزة انت حبرت مغنات انت خوينا بعلا بتفترة continuous لزغنت continuous هاين قبرانينا I have had a dog for a year تبمالت حجرة حد عمد أكشن تدخل نيرا continuous جيرنا مبلنا مغناتو كل جيزة أكشن دهر كوينو جيزة تحبر تدليخا فور ويسينيس قال اندهر تقم كونكا كونتينوس يا تغور ستي تغينو ግን بتفطرو كونتينوس ስለዝኾነ بpresent perfect አይና እንጥፋ እዚ حጂ ዝበልና حጂ ምሳኻ ዘሎ ክንደይ ግዜ ክሳብ ሕጂ ወሲድልካ ንኽትብል ወላ ቀዲሙ ዝተወደአ ስቴት ምስ ሕጂ ምትእሳር ዘለዎ ድማኒ ኮሙን ጥቀሚና ሕጂ ብዚ ኤግዛምፕል እንታይ ኢሉሎ I feel very sorry now because I have been so rude ኢሉ ሕጂ ኣብዛ ግዜ እዚኣ እንታይ ይስምዖ ኣሎ ብጣዕሚ ሕማቕ ሓዚኑ ኣሎ ማለት ሕማቕ ስምዖ ኣሎ እንታይ ኮይኑ ብጣዕሚ ስድ ስለ ዝፀንሐ ከምዚ ደፋር ወይ ስድ ዓይነት ምሻል ሕማቕ ከምኡ ሩድ ከምኡ ስለ ዝፀንሐ ከምኡ ነይሩ እምበር ሕጂ ይኮነን ዘሎ ብከምኡ እምበር ግን ተጣዒሱ I am so rude ተይሉ ግን ወይ you are so rude ተይልካ ንሓደ ሰብ እንታይ ኢኻ ትብሎ ዘለኻ ስኻሲ ስድ ኢኻ በቃ ከምዚ ደፋር ዓይነት ከምኡ ኢኻ ትብሎ ዘለኻ እዚ ግን ብፕሬዘንት ፐርፌክት ገይረዋ ኣሎ እንታይ ተወዲኣ እታ ስቴት ግን ምስ ሕጂ ምትእሳር ኣሎ ከምኡ ስለ ዝነበረስ ሕጂ ብጣዕሚ ሕማቕ ስምዖ ኣሎ ማለት እዩ እዚኣ ብትግርኛ ክትርጎም ከላ እንታይ እያ ትብል ዘላ ከምዚ ስለ ዝፀናሓኹ ፀናሓኹ ልክ ትርጉማ ከምታ ናይ ፕሬዘንት ፐርፌክት ኮንቲኒስ ማለት እዩ ኣለኹ ይኮነት እንትብል ዘላ ከምዚ ስለ ዝፀናሓኹ ሲ በቃ ሕጂ ብጣዕሚ ሕማቕ ስምዓኒ ኣሎ ይብላ ኣሎ ማለት እዩ እዚ ሕጂ ኣስተውዕሉላ ኣየናይ ስቴት ኣየናይ ኣክሽን ፈላልይዎ ምክንያቱ ንከምዚ ምእንታን ክትዕመኩም ሓራይ ሕጂ ከዓ ካልኣይቲ ኤክሰፕሽን ክንርኢ ኢና ተኸላይቲ ኤክሰፕሽን እንታይ እያ ናይ work and live and work ሕጂ ዘን ወርድስ እዚአን ኣብ ፕሬዘንት ፐርፌክት ማለት እዩ ፕሬዘንት ፐርፌክት ኮንቲኒስ ንግበረን ፕሬዘንት ፐርፌክት ንግበረን ትርጉመን ሓደ እዩ መዓዝ ግን እንድሕር ደኣ እቲ ስርሓሉ ዘለኻ ሲ ክሳብ ሕጂ ኣሎ ተኮይኑ ማለት እዩ ክሳብ ሕጂሰርሕ ኣለኻ ኮንካ ዘይተወደአ እንተኮይኑ ማለት እዩ ንኣብነት ሕጂ ብዚኣ ረኣይዋ I work in this company ይብላ ኣላ ሕጂ ኣብዛ ግዜ እዚኣስ ኣብዛ ካምፓኒ ይሰርሕ ንክንዲዚ ዓመት ኣብዛ ካምፓኒ እዚኣ ሰሪሐ እንድሕር ደኣ ክብል ደልዩ ሕጂ ክልቲኡ ክጥቀም ይኽእል እዩ ፕሬዘንት ፐርፌክት ክጥቀም ይኽእል ፕሬዘንት ፐርፌክት ኮንቲኒስ ኩሉ ሓደ እዩ ተትርጉሙ ኣብዚአን ክልተ ጥራይ እምበር ኣብ ካልእ ርኢናየና እቲ ናይ ሪዛልት ኢልናዮ እቲ ከዓ ናይ ግዜ ጥራይ ኢልናዮ ሕጂ ብካልእ ወርድ ዝተዝኸውን ነይሩ ኣይነቲ ጥራይ ተጠቀምና እዛ ፕሬዘንት ፐርፌክት ኮንቲኒስ ጥራይ تا present perfect زلا normal for sinus إلنا أنت تكملنا أبزين جن exceptions a work and live الله توسخة أبتي كم state verb زرعنا يوم مالتي أب state ون الله مالتي جن زعج state هيكونن action and action يوم work and live action يوم جن لك رأي واج كم action تتكيم كا continuous كتقبل تغيل ولا كم state ون أو خلها بزي continuous كتبله تغيل ها مالتي a perfect ናይ ሊቭን ኤግዛምፕል ኣብ ስታሓትና ኣለ ረኣይዎ ማለት እዩ ካልእ ሳልሳይ ሕጂ እንተርኢና ከዓ ናይ ጥቕሚ ፍልይ ዝበለ ጥቕምላ እዚኣ ናይ ፕሬዘንት ፐርፌክት ጥራይ ፕሬዘንት ፐርፌክት ኮንቲኒስ ኣይትጥቀምልና እዚኣ ንሳኻ እንታይ ፐርሰናል ኤክስፒሪየንስ ናትካ ሕጂ ክትገልፅ ተደሊኻ ብፕሬዘንት ፐርፌክት ኢኻ ትገልፆ ሕጂ ብዚ እንታይ ኢልዎ ኣሎ ሃቭ ዩ ኤቨር ኢትን እንጀራ ኢልዎ ኣሎ ሕጂ ብዚ እንጀራስ በሊዕኻ ትፈልጥ ዶ ከምዚ ጌርካስ ትፈልጥ ዶ ናቱ ኣብቲ ናትካ ብሂወትካ ሙሉእ ማለት እዩ እንታይ ኢሉ መሊሱሉ እሱ ኖ አይ ሃቭ ኔቨር ኢተን እንጀራ ኢልዎ እንጀራስ በሊዐ ይፈልጥኒ ሕጂ እዚ ፐርሰናል ኤክስፒሪየንስ ናቱ እዩ ዝገልፅ ዘሎ ፐርሰናል ኤክስፒሪየንስ ናትካ ግን ክሳብ ሕጂ ዘላ እያ ትገልፅ ዘላ ኣብ ሕሉፍ ጥራይ እንተኮይኑ ግን ብሲምፕል ፓስ ጌርና ረኣያ ሕጂ ብዚ ዲድ ዩ ኤቨር ኢት እንጀራ ዌን ዩ ወር ኢን ኤርትራ ኢልዎ ሕጂ ብዚ ሕጂ እዚ ናይ ክሳብ ሕጂ ኮነ ዝብሎ ዘሎ ናይ ሕሉፍ ፓስት ኤክስፒሪየንስ ከሎ ግን ምስ ሕጂ ክሳብ ሕጂ ዘይኮነ ማለት እዩ ኣብ ኤርትራ ከለኻ ሲ እንጀራ በሊዕኻ ትፈልጥ ዶ እዩ ዝብሎ ዘሎ እምበር ብሓፈሻ ክሳብ ሕጂ ኣይኮነን ዝብሎ ዘሎ ከምዚ እንድሕር ስፔሲፊክ ናይ ሕሉፍ ኣብ ገለ ቦታ ከለኻ ክትብል ተደሊኻ ሲምፕል ፓስት ጥራይ ኢኻ ትጥቀም እታ ፕሬዘንት ፐርፌክት እንተኮይና ግን ክሳብ ሕጂ ዘሎ ማለት ክሳብ ሕጂ እያ ትብል ኣብ ናይ ሊቭ ኤንድ ወርክ ተመፂና ግን ፐርሰናል ኤክስፒሪየንስ ናትካ ክትገልፅ ከለኻ ብፕሬዘንት ፐርፌክት ጥራይ ኢኻ ትገልፅ ኣብዚኣ ሕጂ ኮንቲኒስ ኣይተኣቱን እያ ምክንያቱ ክሳብ ሕጂ ኮንካ ትሰርሕ ዘለኻ ኡ ጥራይ ከምኡ ሰሪሐ ነይረ ኣነ ኮ ከምዚ ነቢረ ነይረ እየ ኣብ ደገ ኮ ነቢረ ፈልጥ እየ ኣብ ዓዲ እንግሊዝ ኮ ከምዚ ተቐሚጠ ፈልጥ እየ ክትብል ተደሊኻ ወይ ሰሪሐ ፈልጥ እየ ክትብል ተደሊኻ ፕሬዘንት ፐርፌክት ጥራይ ኢኻ ትጥቀም ኣብዚኣ ኮንቲኒስ ኣይተኣቱን እያ ፕሬዘንት ፐርፌክት ኮንቲኒስ ኣይተኣቱን እያ ኣብዚኣ ኣብቲ ዘለኻዮ ቦታ ኮንካ
كساب حجي ون أو تسرح أنت اللي خايخة حدي أنت كميلة عن توي مزيا كونفيز كي تقولكم زي personal experience نات كاخد قال زلها حجي بزي أزل example هذا رينا أنت يبلو له have you ever lived or worked abroad بلو له حجي أبدأ سريحة ويكا نبير كاتفل دي هاي لحتيتوا أنت يلو هسملي سلو رأيوه yes I have lived أنت هذا lived كوينا تاشماتي ويكا worked for a few years يلملي سلو قال وين رأيوه همزة بتاعت تعيفية زلو تحتيو ناتكا زحجي personal experience كتقلت هونكا present perfect تكملتي قال أيتها present perfect continuous زي تكملها present perfect رايت تكملها انترينا انتايا كل جزء حدش نجرك تنجر كلها عجب بمتى هتجمر ولا حلف زقات أمندي جن حج حدش يزلته ولا حجها تمتو زلها بpresent perfect تجمر دحرت الزرزراتو جن تايتاتو ناب simple past مالتي حج زي أتري وازو لهم example أمتي لكم دلهم رأيوا مجمرتها بpresent perfect جميرو دحرقن زرزر نام تاياتيو ناب simple past آتيو مالتي قال أبزل له كله رأيوا example فيها له امبار حجي زين نيرنتن تقمتات ناي present perfect and present perfect continuous التين سلسة ناي نناتن رينا بحاسة كله غيرنا زين كلتا personal experience and حدش نقر كلغان فري توساقي تقمناي present perfect رينا لنا ناي state verb سون رينا يانا سون كونفيس كي قوركم حجي خالق اللوا نيشيك ألات أب present perfect نتكملن ترجمان كان رينا مالتي حجي بزي أزلان ترينا already انديت اللوا حجي already كل جزء انتاي مالتي درو مالتي ترجمة ولا حنتي حجي زي أبزي example انتاي متيلو I got up early إلو حجي كسيلو دمان تايلو I've already had breakfast إلو حجي حجي انتاي زبزولو لو ما عندكم نقوهية تسيئ لو ما عندك نقوهية تسيئ درو خمان كورسي قوري سيئ بلا حجي خمو مختبل نتكمل مالتي قال ايتون example ابا ابليلكم الله رايوا خالقها اوريدي تغانون دحر دليها كم زب قدميت تمصو مالتي حجي بذات حد زلان تريغما انت يبلالو have you typed the whole report already الى حجي درو زغلو ريبورت صحيفكا ودي غير حجي تا كساب حجي سلتغرم با تا افكت لا حجي ودي ولو مالتي تا اكشن كا تا ترغم نايتا تاشم حجي اقدي مستودع نجر كساب حجي إفكت زلو اندي أجنتا أوردي جن نمجنان مسي الله مالتي درو قلتات نختبل مالتي زي أترقمنا أورد مالتيو يد كا كساب حجي مالتي حجي بزنا أبنز رأيوا بزي تعيفين له example have you replied to the letter yet إلو حجي انتهي مالتيو كسا أبيل كايا لخادو مليس كالا لخادو نتبدا بس ملسي سديد كادو تعيف كادو كساب حجي زبلا زلا أبتا خلايتها رأيوا I got up late. I haven't had breakfast yet. دونجي تسيئ كسح جغاي قرصكم دلو غابتي أمش نقو أقدمي تسيئ شعاية تسيئ درو قرصي قريسي له أبزي أقن دونجي تسيئ كسح جغا أي قرصكم دلو يبلا لمالتي زين حجي خلي زي present perfect لازم نسعى ترجمنا أول نقدر ما قدنا نرد عنها إليه قال أنا يمود أتا زلو قالت كا زين مالتي بعل have ويكا has been ويكا have ويكا has gone مالتي زين كا أبقى مد نقرات فترة عندين حجين رأي انتاي مالتي have been ويكا has been تا قند ترجمان تايا present perfect ناي verb بي مالتي بعال is am قل زلو ناتوم تايا present perfect يا stays لزغونت كا continuous هيتخوننا مالتي present perfect رأي تصحف حجي I am a teacher تلك رأي حجي زي am زلا I have been a teacher for 10 years كأنتيلكا زي حجي ممر اللغو عسرت عامتات كأني هنا جيزة تقلص على حساب نخندي جيزة ممر نيركا مالتي رأي حجي have been مالت لك is am ناتن انتايا present perfect form يا مالتي it have has موزلنا verb s يو مس third person singular يو تاش مزقبر كمت normal verb s مالتي زي أتاق عند تركم ناي have been مالتي وي has been كالا أي تخالب كال كنتات كانت تكملنا خمسة رأيوا مسجون أنا تأثير تعيفها اللغة رأيوا توم has gone to town تلك حجي انتهى تبزلها توم سي نختما خيدلو ستيل حجي تاخيدام كيدو مشالو نملالنا بس أقدمان دي أقاتي ما تامخات
مس حجي كن إفكت الله أنتهي إفكت أخصى حجي أيتملسن أو يزول مالتي أو تصنيح متي وقتبل تدلي خاجن have been ويك has been تتكام مالتي أيوة بزي تشمر أيوة تيان غلطة خيدو ندحر متيو توسع example Tom has been to the bank انت الحجي أبزي الله نتا example كنا أقول لكم نقبلكم إذا حجي انت يبلا الحجي has been كيدو تمليسو أو كايس أنيحو I think he has some money with him حجي بزي أنتين بلالنا توم سي أبانكي يصنيحو قال جنزب سهلوي تابانكي يصنيحو تمليسو له إفكس رزلو أمس حجي انتاي تبلا تجنزب أبانك سيصنيحو جنزب على نبلنا أبتاع جن توم has gone انتيلكا جنتاي هتبزلغا أي تملسن حجي بسعو متيو نغتبل تدليغا بpresent perfect تقبر تدليغا has been و have been تتكام مالتي اتي أقون جن كيدو تريا مالتي زي أخل أي تغمي ناي have been و has been مالتي حرايم بقى الحجي ودينا لنا ناي ناي كلتيو تغمي بسلسة دازا مدنا رئينا لنا تنكلتخا زيادة أبرسي present perfect continuous تغمي ناي present perfect رئينا لنا work and leave exceptions مخانم رئينا لنا state verbs بهالكم زلو بتفترهم continuous مخانم رئينا لنا بتقرنيا ندحرك إيرنين ترجمن كا present perfect جيريا اللغو قال مالتيو present perfect continuous كأني كجبر صنيحة مالتيو كم جرنا نرد بتقرنيا غير تبينا هاي كلن متقال الترجم كميو كلن زنزر أنا دقاقينا نرأي خابزين وتصعي تقمنا كلتي يلن بعر حجينا بحتتات كنسجرينا مالتي زينا بزي انتري وان زلغ محتتات بوز غيركم على رأيو 14 حتتات ندين ب10 سنتنس غيره أدالينا اللغو ملسن مفتنون تي كوركشن كالما عالت فيديو سريحة قدالوية مالتي مبلو استمهرنا يبلبنا حدرو سلام معلتي